እወ፣ ትመጽእ እያ ቀስ ኢላ እታ ናይ ሃገረ ስብከት፣ ኣይትሃወኹ። ናይ መርጌታ ኤርምያስ ከኣ እሺ። ደሓን ክንነግሮ። እሺ። ሕራይ እምበዓረከይ፣ ናይ ብሓቂ ዝገርም ናይ ሎሚ መምሃራን ሲ እቲ ነዛ ኣገልግሎቶም ሲ እቲ ኩሉ ክስታይ እሞ ኣብዚ ከኣ ንህለ መርጌታ ኤርምያስ ካብ ስዊዝ ይመጽእ ማለት እዩ። ሓንቲ ሓፍቲ 50 ዩሮ፣ ናተይ ከኣ 50 ዩሮ እዩ፣ 100 ዩሮ ይህበና ኣሎ እሞ እግዚኣብሔር ይባርክ። ኣብ ስዊዘርላንድ መርጌታ ኤርምያስ። እሺ፣ እግዚኣብሔር ይቀበለሎም። መርጌታ፣ እግዚኣብሔር ይቀበለልኩም። ሓጎሳ ከሰተ 5000 ናይዚ ዓዲ ይሁን ኣለዉ። እግዚኣብሔር ይቀበለሎም። ገባሪ ሰናይ ሽመይ እግዚኣብሔር ይፈልጦ እዩ ብምባል 500 ናይዚ ዓዲ ይሁን ኣለዉ። እግዚኣብሔር ይቀበለሎም። እግዚኣብሔር ይቀበለልኩም። ካብ ዘለዓልኩም ኣይተካልኩም። ኩላትና ዓቕሚ ዓቕምና ንበል፣ ደደለና ጅባና ሃሰስ ንበሎ። እንኳን ዶ ነዚ ቤት እግዚኣብሔር ንሰብ ከማን ይወሃብ እዩ። ስለዚ ዓዓቕምና ንበል፣ ዓዓቕምና ነልዕል። ዮሃንስ ተስፋማርያም 1000 ክሮነር። ዮሃንስ ተስፋማርያም ድማ 1000 ክሮነር ይሁን ኣለዉ። እታ ሽም ግን ናብ ኮሮና ገጻ ጸርያ። እታ ሽም ገንዘብኩም ዝኾነ ግን ደሓን ተፈሪሓ። እግዚኣብሔር ይቀበለልኩም። እግዚኣብሔር ካብ ዘለዓልኩም ኣይተካልኩም። ኩልና ኢደ ኢድካ ንበል በብዓቕምና። 50 ለሚን ን50 ሰባት ጨና፣ ንሓደ ሰብ ድማ ሸከም እዩ እሞ ዓቕምና ንበል። ዲያቆን፣ እሱ ቅድም ኣውፅዎ። ሒዘንኩም እነሱ። እዛ እኮ ኣይርስዕዎ። እግዚኣብሔር ይቀበለልኩም። ኩልኹም ካብ ዘለዓልኩም ኣይተካልኩም። ካብ ዘለዓልኩም ኣይተካልኩም። ኣቶ ኣብርሃ ገብረድንግል 5000 ክሮነር ይህቡና ኣለዉ። ብሽም ኣመተ ሃይማኖት ካህን ካሊል ሃመር 2000 ክሮነር ይህቡና ኣለዉ። ጽቡቕ፣ ጽቡቕ፣ ጽቡቕ። ኣሜን። ኣባ ገብረ ሩፋኤል። ነፍስሄር ኣረጋሽ ቀሺ በራኺ። ሕራይ የማነ ብርሃነ ካብ ጀርመን 100 ዩሮ ይህቡና ኣለዉ። ዩሮ ይኮነ እዚ፣ ዩሮ ይኮነ እዚ። ክሮነር። ክሮነር እዩ። ነፍስሄር መን? ኣረጋሽ። ተክለ ብርሃን ገብረድንግል ከዓ 500 ክሮነር ይህበና ኣሎ። ኣረጋሽ ቀሺ በራኺ። ነፍስሄር ኣረጋሽ ቀሺ በራኺ ድማ ብስም ወላዲትና ብምባል 100 ክሮኖ ይሁን ኣለዉ። እግዚኣብሔር ይቀበለሎም። ገባሪ ሰናይ 200 ክሮኖ ይሁን ኣለዉ። እግዚኣብሔር ይቀበለሎም። ከምኡ ድማ ገባሪ ሰናይ 200 ክሮኖ ይሁን ኣለዉ። እግዚኣብሔር ይቀበለሎም። ኩልና ኢደ ኢድካ ንበል፣ ቤተ እግዚኣብሔርና ክትከለልና። ካብዚ ወፂና ድማ ኣብ ዝተፈላለየ ቦታታት ቤተ ኣምላኽ ክንተክል ምእንቲ ዓዓቕምና ንበል። እሺ፣ ዓዓቕምና ንበል። ኣዴታትና ደልመልክናና ይውሕዝ ኣሎ። ኣዴታትና እንሆ በረኸት መሊኡ። ወይዘሮ ኤደን ኪዳነ 500 ክሮኖ ይባና ኣሎ። እግዚኣብሔር ይቀበለለን። ስምክን ኣብ ዓምደ ወርቂ ይጽሓፈልክን። ኣዴታትና ገበርቲ ሰናይ እንሆ 400 ክሮኖ፣ ከባቢ 500 ክሮኖ ይባና ኣሎ። እግዚኣብሔር ይቀበለለን። እግዚኣብሔር ይቀበለልክን። ስምክን ኣብ ዓምደ ወርቂ ይጽሓፈልክን ኣምላኽ እግዚኣብሔር ይቀበለልክን። ናይ ሆኖፎስ። ናይ ሆኖፎስ ድማ ቅዱስ ጊዮርጊስ 2000 ክሮኖ ይሁን ኣሎ። እግዚኣብሔር ይቀበለሎም። 1500 ገበርቲ ሰናይ ስምና እመቤታችን ትፈልጣ ብምባል ይባና ኣሎ። እግዚኣብሔር ይቀበለሎም። ግርማጽዮን፣ ኣቶ ግርማጽዮን ቀሺ መብራህቱ 1000 ኤሮ፣ 1000 ክሮኖ ይሁን ኣሎ። እግዚኣብሔር ይቀበለሎም። ወይዘሮ ምስጋና ዓንዳይ 2000 ክሮኖ ይባና ኣለዋ። እግዚኣብሔር ይቀበለልክን። ስምክን ኣብ ዓምደ ወርቂ ይጽሓፈልክን። ሽመይ እመቤታችን ትፈልጣ እያ ብምባል እንሆ 500 ክሮኖ ይብና ኣለዉ። እግዚኣብሔር ይቀበለሎም። ህይወት ሃይለ ካብ ጀርመን 150። ወይዘሮ ህይወት ሃይለ 150 ዩሮ ይባና ኣለዋ። ካብ ሃገረ ጀርመን 150 ዩሮ ይባና ኣለዋ። እግዚኣብሔር ይቀበለለን። እግዚኣብሔር ይቀበለልኩም። እግዚኣብሔር ስምኩም ኣብታ ዘይትሓልፍ ኢየሩሳሌም ቅድስት ይጽሓፈልኩም። ተቐበሉ፣ ተቐበሉ። ገባሪ ሰናይ ኣዴና መብጽዓ ነይርኒ እሞ ኩሉ ክሰምረለይ ድማ ጸሎትኩም ዘክሩኒ ብምባል 2000 ክሮኖ ይባና ኣሎ። እግዚኣብሔር ይቀበለለን። መብጽዓኽን እግዚኣብሔር የፈጽምክን፣ ሓሳብ ልብኽን ድማ የስምረልክን መድኃኔዓለም። ካብ ጀርመን ዳርምሽታት ቤተክርስትያን ቅዱስ ጊዮርጊስ 100 ኤውሮ። ካብ ጀርመን ዳርምሽታት ቅዱስ ጊዮርጊስ ቤተክርስትያን ናይ ኤርትራ ኦርቶዶክስ ተዋህዶ ቤተክርስትያን እንሆ 100 ዩሮ ይብሉ ኣለዉ። እግዚኣብሔር ይቀበለሎም። ኤዎስጣቴዎስ፣ ይቕረታ። ናይ ኣቡነ ኤዎስጣቴዎስ ቤተክርስትያን 100 ዩሮ ይብሉ ኣለዉ። እግዚኣብሔር ይቀበለሎም። ዘርኡ ኪዳነ ካብ ኣሜሪካ። ኣቶ ዘርኡ ኪዳነ 500 ክሮኖ ይብሉ ኣለዉ። እግዚኣብሔር ይቀበለሎም። ደቂ ኣቦይ ቀሺ እስጢፋኖስ 1500። ደቂ ኣቦይ ቀሺ መልኣከ ሰላም ድዩ? መልኣከ ሰላም ኣቦይ ቀሺ እስጢፋኖስ 1500 ይብሉ ኣለዉ። እግዚኣብሔር ይቀበለሎም። እግዚኣብሔር ካብ ዘለዓልኩሞ ይተክኣልኩም፣ እግዚኣብሔር ይቀበለልኩም። ሓቂ ኣዴታትና ዘለዓልክኖ ይተክኣልክን። ተሓጋጋዚ ግበሩ። ናይ ዝዓረፉ ነብሳት እውን ሽምና እመቤታችን ትፈልጦ እያ ብምባል እንሆ 200 ክሮኖ፣ ከምኡ እውን 100 ክሮኖ፣ ከምኡ እውን 500 ክሮኖ፣ ከምኡ እውን 400 ክሮኖ ይብሉ ኣለዉ። እግዚኣብሔር ይቀበለሎም። ሰይተቦይ ቀሺ ላይነ ድማ 400 ክሮኖ ይባና ኣለዋ። እግዚኣብሔር ይቀበለልክን። ናይ ነብሲ ሄራት እዮም ፀዋዕሎም መስኩ። ናይ ነብስሄር ኣቶ ተስፋ ገርግሽ ኣብርሃምን ወይዘሮ ነብስሄር ምልእተ ጸጋ ኣመተ ጽዮንን ከምኡ ድማ ሳሙኤልን 5000 ክሮኖ ይብሉ ኣለዉ። እግዚኣብሔር ይቀበለሎም። ደሓን ከ ደሓን። ዳቦይ ቀሺ ላይነ፣ ደሓን ሰበይቶም እየን፣ ሰበይቶም እየን፣ እወ። እወ፣ ገባርቲ ሰናይ 1000 ዩሮ ይበና ኣለዋ። እግዚኣብሔር ይቀበለለን። ገባርቲ ሰናይ 200 ዩሮ ይብሉ ኣለዉ። እግዚኣብሔር ይቀበለሎም። ጠጠው ክነብላ ኢና። ገባሪ ሰናይ 100 ዩሮ ይብሉ ኣለዉ። እግዚኣብሔር ይቀበለሎም። ኣቦና ኣቦይ ቀሺ ላይነ ድማ 200 ይቦምና ኣለዉ። እግዚኣብሔር ይቀበለሎም። ገባር ሰናይ 500። ገባሪ ሰናይ እውን 500 ክሮኖ ይብሉ ኣለዉ። እግዚኣብሔር ይቀበለሎም። ገባሪ ሰናይ 100 ዩሮ ይበና ኣሎ። እግዚኣብሔር ይቀበለሉ። ማሕበር ቅዱስ ጊዮርጊስ ስትሬም። ማሕበር ቅዱስ ጊዮርጊስ ስትሬም ድማ 500 ይብሉ ኣለዉ። እግዚኣብሔር ይቀበለሎም። ወነሽ ሓጎስ። ወነሽ ሓጎስ ድማ 300 ዩሮ ይባና፣ 500 ዩሮ ይባና ኣለዋ። እግዚኣብሔር ይቀበለልክን። እግዚኣብሔር ስምክን ኣብ ዓምደ ወርቂ ይጽሓፈልክን። ተስፋ ሚካኤል 500። ይኣክል፣ ይኣክል። የዕብዮ ተስፋ ሚካኤል 500 ይበና ኣሎ። እግዚኣብሔር ይቀበለሉ። ዞሙይ ሃይለ ሚካኤል 500። ኣቶ ዞሙይ ሃይለ ሚካኤል 500 ክሮኖ ይብሉ ኣለዉ። እግዚኣብሔር ይቀበለሎም። ሕራይ በሉ፣ ናይ ብሓቂ ከምዚ ክንገብር እኮ ግቡእ ኣይኮነን። ናይ ብሓቂ እዚ ህንጻ እዚ ክስራሕ ሲ ዘይገበርኩሞ ነገር የለን። ንኹላትኩም ብሕቡእን ብግሁድን ዝሃብኩም እግዚኣብሔር ይሃበልና። ሕጂ ግና ግዜ ከይድና ስለ ዘሎ፣ በቃ ታቦት ክንወጽእ ኢና። እቶም ክትቡ ትኽእሉ ኮንተናምበር ኣሎ፣ ኣብዚ ሞባ ኣሎ፣ ብኸምኡ ይኹን ደሓን በቃ የቐንየልና።